سلام فاميلي انتاينا نسمع زلنا سلام كما يتوعلو كبرات تخاتلتنا عبز قنيات عب قل خبابيتات إرترا أزيو حيال قفان مقفع حزبن يفتسم كمزلو تاي زبتشا يخوني መንግስቲ ኢትዮጵያ ካልኣይ ናይ ክስ ደብዳቤ ኣብ ልዕሊ ኤርትራ ናብ ዩኤን ከም ዝለኣኸ ተገሊጹ ኣሎ። እዚ ቀዳማይ ኣብ ጁን ዝተለኣኸ ደብዳቤ ክኸውን زيومن كالوتن أبز مدبزي كنكتاتلينا انك سلام تعال بيز سددو انك سلام تعال بيز سددو تغفلني قبل بابا معدو تقبلني قبل بابا معدو سلام فاميلي سلامكم يفزح ازي سامي رياكتي انكو علونا سامي رياكتي يوتيوب channel بسلام متصاخوم ተፈላልዩ ትኩሳትን ሓደሽትን ቪዲዮታት ሒዘልኩም መፅያን ይኹን ሰብስክራይብ ና ላይክ ብምግባር ናዚ ቻናል እዚ ቤተሰብ ምዃን ከይትርስዑ ኢኹም ኩልኩም ሰብስክራይብ ስለትገብሩለኩም ብጣዕሚ እየ ለመስግን ሰብስክራይብ ላይ ገርካ ትርኢ ዘለኻ ግን ሰብስክራይብ ገር ላይክ ገር ክል ይደሊ ዳይላ ቪዲዮታትና ንቐፅል እሺ ፋሚሊ በተፈለማይ ቪዲዮና ንቐፅለና ሰናይ ምክትታል قدمك خنار زاغني بنافقتك مقاسينه وتروح حسب نبيني كوينه الا مسفريحي خيطلل انا ساخه حشاني فريه مساخه عقد مع عيني وتروح ريكا نعت مأنس بيتنا يحشنا كم تقدمنا نكون نايكلتنا كاين فلاله كم تازم حالنا بحد نوقف بحد حشنا واه نايبينك فتوي نعني وانا له زي حلف مثلا مو نفسي حلفن فطاري خصو وانا له تخافسب تصبخ و100 فرق تزمصنا دم حدا فرمس كونه حما كاب افي وص وانا له عالم بتسفى يقولني يسمع مو زغرب كوسب مستغعسكو منقدن تسفى مسان كل ايديه وانا له خن الليله زندقكو مليسي فرسنمو شعد ما مليسي ينبركخ وانا له سلا فقري لا لعل غبو يواغا يخفلمو ነገር ግን ባዓጸፋ ኻይትላ ልበይ ድማ ይዓጹ وانا له كل زغاط من خم قبل وسيدنا ተጓዓስኩ ንዓይ ግን ዝቕበለኒ ይስእንሞ ሽዑ ካብ መንበር ዘይ መንበር ይበልጽ ኢለ ይድምደም ይኹን እምበር እዋን ዘይብሉ ሓደ ነገር ኣሎ ኣብዚ ሓሰብኩን ኣብ ዝተጓዓስኩን ዘበለ ኩሉ ግዜን ቦታን ከይመረጸ መርሓባ ኢሉ ዝቕበለኒ ፈጣሪ ከም ዘለኒ ዝተውዕለ ንኣምላኸይ ኣብ ሽግር ከም ዘለኒ ዘይኮንኩ ዝነግሮስ ንሽግረይ ዓብ ኣምላኽ ከም ዘለኒ እየ ዝነግሮ መንበር ንመን ትግብኦ ምስ በሉን ብዙሕ ተመሂረ ሎሙ ምሳና ዘየለየ ኣነ እንታይ ክብለኩም ደል መሲልኩም ብፍላይ ነዚ መሳፍሕ ለማን ጀበና ዓዱ ክኸይዳ ተባብዕዎ ኤርትራ ሲኦል ኣይኮነትን ዋይ ዓዲ ዘይከይድ ስለምታይ ትፈርሑ ዓዲ ንኸይድ እንድሕር ደኣ እድሪስ ንሃገሩ ይከላኸል ነይሩ ኮይኑ ንዓይኒ ጆን ብላክን ብምፅራፍ ኣብ ወይና ደይን ብምፅራፍ ደቀይ ተቐቲሎም ኣብ ማይ ኣብ ቀላይ ክትኣትላ ጓላ ተጋሲስኩም ኣብ ቀላይ ትዋዝ ብል ዝነበረ ንጆን ብላክ ሓሪድኩም ኣብ መሸማዕ ጌርኩም ክሓፍዎ ድብል ዝነበረ ተቃወምቲ ስለ ዝኾነ ኣብቲ ሽዑ ግዜ ቅተልዎም ኢሉ ንዓና ምስ ደቅና ምስ ነታ ጓሉ ኣብ ኣዲስ ኣበባ ዘላ ጓሉ ሕረድዋ ትብል ነርካ ካኻ ጆን ስለ ዘለ እምበር ጓሉ ሕረድዋ ትብል ነርካ ቪድዮታትካ ኮ ብሙሉኡ ና ፖሊስ ፍራንስ ሪፖርት ጌርና ኢና ብሙሉኡ 32 ቪድዮ ካብዚኣ ካባይ 32 ቪድዮ ሪፖርት ተገይሪ በዝ ሓደ አርኬስታ ይብለን ነይሩ ሰባይ ዝበሃል ሲ ይግረም ይባል ዝኽእልን ጽጋው ዝጻወርኒ ይብለን ነይሩ ቀጻሊ ማለት ነው ወላ ቦታትናውን ካብ ዝጠመየዝ ዝጸገበ ይሕዝነኒ ይምዝሉ ምክንያቱ ዝጸገበ ሰብ አሸጋሪ ይግረታ ስጋዕ ክንጽባቀ እንተዳ ህሊዋ ቁጽለ ያነ ማለት ነው Major breaking news. This will shock you. The government of Eritrea has gone ahead and passed a new law where men in Eritrea can marry 3 wives in order to address the shortage of men in that particular country. Remember, Eritrea lost a lot of their men during the war. And this is the reason as to why the government is embracing a man to marry more than 3 wives because there is a big shortage of men in that particular country. And let me tell you, the Eritrea government has promised to provide a monthly financial subsidy to anyone who will marry a 3rd wife. The government will be in full support to a man who will marry a 3rd wife. They will support that particular
family. You won't believe this. Eritrea is actually a country across Africa with a few number of men. And this is the reason as to why the government is embracing the third wife. But according to the people, they are literally saying Eritrea Orthodox churches will not allow this because according to Christianity, they don't see the reason of marrying more than one wife. But when we go to the Muslim religion, it's not bad to marry more than one wife. They embrace that. أنا لا لجبركو خنا جرتها لي بيت لبيت مقدام حزي أنا لخبر فاي استخلت اللي تقويني أنا شنكت فيك تقوينا بيت لبيت مقدام بيت لبيت مالتي زت بلي يلا خي حلافنا التوفير خلوه مش بزرعة تخيلوا ما تقضوا أنا لك على سلم ذا لو استخد بش من تاي تجبر لك ما كل شغل كلتيو كل شغل كلتكي خلي بمرجعتها جت عندي تشفن أنا خقربن نحي في اللبيت متاي قد أنا أبز جالخ يوم يديا أبز جالخ يوم يديا مالت في اللبيت متجانا في اللبيت متجانا أنا بخبري مدينة جاك سمعنا دولة خي سمعت الله خير ثلاثي في اللبيت أنا شنكت فيك تخوينا شنكت العلاج كيف اللتن بيروخي مدين نتقرب يوم سباتي خمسة تجبر الله جنزبا تهبني لا مالت أزي ذكرتي أزي شمنا متفعلو تك تخوينا أنا يسخيش في اللبيت متجانا أبدا لخ يومي جا في اللبيت متجانا مو أنا لحزين كمزة دمرت عطات لحزين كمزة نمتى إلي خونا نقر نمتى يتسلمني أنا تاي لكدي تجيراتني لكدي أنا إيش خزانة دك زارم سمعكي أوه حدا همز بسمعيت كتزاربني ما بتبلخي ترى قاعد أخي فخت زاربني ليه باسل لخونكي نبوي بها لي جنرال كتب لي مورا لي بالكل ليه باس تراقي تخي حزو ممكن نقرأكي تشمهم تشكت لخي መንግስቲ ኢትዮጵያ ካልኣይ ናይ ክስ ደብዳቤ ኣብ ልዕሊ ኤርትራ ናብ ዩኤን ከም ዝለኣኸ ተገሊጹ ኣሎ። እዚ ቀዳማይ ኣብ ጁን ዝተለኣኸ ደብዳቤ ክኸውን እንከሎ እዚ ተለኣኸ ዘሎ ደብዳቤ ድማ መንግስቲ ኤርትራ ብዘይ ሕጋዊ ኣገባብ ኣብ ውሽጢ ኢትዮጵያ ዝርከቡ ሓይልታት ይድግፍ ከም ዘሎ ዝገልጽ እዩ ማለት እዩ። እዚ ድማ ክልተ ሓይልታት ሓደ ናይ ኣምሓራ ክልል ሓይሊ ካልኣይ ድማ ኣብ ትግራይ ክልል ዝርከብ ህወሓት ኣብታ ሃገር ሰላማዊ ዝኾነ ምንቅስቓሳት ንኸይገብሩ ብዝተፈላለየ መንገዲ ይዕጥቑ ከም ዘለዉ ዝገልጽ እዩ ማለት እዩ። እዚ ተግባራት እዚ ድማ ጥሕሰት ልኡላውነት ናይ ኢትዮጵያ ዘርኢ ነገራት ስለ ዝኾነ መንግስቲ ናይ ኢትዮጵያ ድማ ንሃገሮምን መሬቶምን ክከላኸሉ ድማ ድልዋት ከም ዘለዉ ዝገልጽ እዩ። እዚ ልኢኹም ደለዉ ደብዳቤ ኢትዮጵያ ኣብ ዝተፈላለዩ ኣጋጣሚታት ወረራ ክጅምር ምዃና ኣብ ደገ ባሕሪ ንኽትረክብ ዝብል ክስታት ከም ዘይተቐበል ኾነ ይኹን ዝግበር ምንቅስቓሳት ድማ ብምርዳእን ናይ ክልተ ፓርቲታት ዓወት ምዃኑ ድማ ገሊፆም ኣሎ ማለት እዩ። ኤድስ ወይ ኤድስ ትናትክ ኻስ ኤድስ ዳዲ ሓውኺ ብኤድስ መይቱ ሓውኺ ይወዱ ኸማና ዝተሎ ዝለኪብናዮም ዳመናቶም ከሳ ንመን ዲኽ ትዛረብ እስኽ رسح كلب شرمطة بشرمطنا تفلت حسخ بتنح خمس غير طع قبلك خلي تديها طريق لك لما نديك تفرر حيسبي الصغص ايرتراويت كوين كسغ شرمطة الصغص ايرتراويت كوين كسي نهاجرو اختفى الصغ خمن كاب هاجرو نتوصي السبيل بتاع سلام كما يتوعلو كبرات تخاتلتنا ኣብዚ ቅንያት ኣብ ገለ ከባቢታት ኤርትራ ኣዝዩ ሓያል ግፋን ምግፋዕ ህዝብን ይፍጸም ከም ዘሎ ናብ መስትያት ቤትና ዝውሕዙ ዘለዉ ሓበሬታታት የመላኽቱ። እቲ ናይ ግፋዕ መስርሕ ነቲ ብቐረባ ክርከብ ዝኸኣለ ካብ ዘለዎ ብምውሳድ ነቲ ዘይተረኽበ ወይ ዝተሓብአ ኸዓ ክሳብ ኣባይቱ ብምዕፃውን ኣባላት ስድራ ቤቱ ጅሆ ብምሓዝን ኢዱ ንኽህብ ዝካየድ ናይ ፀቕጢ መስርሕ እዩ። ኣብ ከባቢ ሰገነይቲ ዝርከባን ኣሽቶ ዓድታትን ኣብ መረታ ሰበነን ዝዓረዱ ኣባላት ሰራዊት ኣብ ሕልፍ ዝበለ ናይ ግፋን ግፍዕታትን ስራሕ ተዋፊሮም ከም ዘለዉ እቲ ዝበፅሐና ሓበሬታ ይጠቅስ። ቅድሚ ሕጂ ኣባይቲ ናይ ሓያለ ስድራ ቤታት ከም ዝተዓፅዉ ከብቲ ከይተረፋ ንኸይወፍራ ከም ዝተኣገዳን ብዙሓት ብዕድመ ዝደፍኡ ወለዲ ከም ዝተኸላበቱ ዝዝከር ኮይኑ መንእሰያት ካብ ውሽጢ ቤተ ክርስቲያን ምስ ናይ ቅድስና ኣልባሳቶም ክግፈፉ ርኢና ነርና። እዚ ናይ ሎሚ ቅነ እውን ንዕኡ ዝመሳሰል ከቢድ ናይ ግፋዕ ፅዑቕ መስራሓት እዩ ዝካየድ ዘሎ። በዚ መሰረት ኣዴታትን ኣንስትን ናይቶም ስርዓት ህግደፍ ብሓይሊ ከዕስክሮም ዝደሊ ዘሎ ደቂ ተባዕትዮ ኣደራዕ ይወርደን ኣሎ። ኣብ ኤርትራ ግፋዕ ደቂ ሰባት ሎሚ ዝጀመረ እኳ እንተዘይኮነ ሓደ እዋን ኦኬ ፋሚሊ ሎሚ ዓንቲ ዝሓዝኩም ቪድዮታት እዚኦም መስሉ ነይሮም። ኣብ ቀጻሊ ብልገራርሙ ቪድዮታት ሒዘልኩም ክምለሰ እስካብ ሸይት ግን ሰብስክራይብ እና ላይክ ምግባር ኣይትርስዑ ኢኹም። ፒስ ኣውት